ሰላም كمي توعلو تخاطرت السينما سمرة سلامتنا بالمقتل نلومي أما أدي زت سبورت يعني استفايا لي بزعبة زور تتصاتات كانت كورينا بزعبة تدقاقم زقل زلونا فاينانس أو قدب كم دما أما مسرح زور إيرترا وشو دناو ألكسندر إسا قاله نبلوكمينا كالها بالسرف دما بتصوتات بريمير ليج صباح بزجمر دماني مبرهي كنبوكمينا امودات ما بزعوا فانتازيا فوتبول انتي مهانو كن حبروكمينا نلوم عنت مخنيات بمقبار عزتاتنا والقاوريتاتنا حيزنا لكم قريبنا لنا مكتالكم نعدم نلومي اما ادزه سبورت حفشاو تنتنان حساب كهبني مساي زلو مسارحتي عندهم تصقاي مانتايو مانتانكو عبد الرحمن مصخا كمي كنيها ما سما كمي كنيها الحمدها صبو اوكي بزعبا بترغاغامي زغلص غداي فاينانس او غدب وي بي اس ار انتاي بخمي كلابات لنا ماتيس شغلن صارت قاعدو بيقولوا غدوات اللومو بزعبا زس قال انتاي لو تاي مبرت هو زي ناي فاينانشال قدب وي بلمدي بأطواو عنايتي قال بي اس ار اي دما بروفيتابيليتي اند سستينابيليتي رولز دبلنديو زي ببريمير ليج محبر بريمير ليج زقوم قد محجي نذكر تخوينا باوروبا ناي كعسو محبر اوروبا وي ويفا فاينانشال فير بلاي زبل حقتات ابيلو نيرو كلبات كاب زغبه نلعلي وصايتات كي غبرامو نتن دخوم اتاويتات زلون كلبات بلعلين كيبلوم قال زبل جن ترير حقي اي نبرن بزحات كلبات نزي يتحسو نيرن بدحريهم بريمير ليج محبر كوسو اغري انجليز بريمير ليج نزي بي اس ار زبل حقي اقاقيمو مالتي از بي اس ار انتايو انتيلنا زين انتاي كلبات كابتي زرخبو اتاوي مالتي دي اتاو بحال كله بناي سبونسر بستاديوم بتخفالي خاب شلمات كاب كله زرخبو اتاويتات اتي 75% ناي اتاوي ان اي مين 85% ناي اتاوي ان اب تصاوتي مغزا تصاوتي دموز مخفال كومون ناي وكيل تصاوتي ام زوار دموز مخفال كوموتات زعمسله وصايتات كبلو زبل حقي سلازي ازي انتاينو مالتي انتيلنا بزوحات كلابات عبيت تصاوتي كفر ما خلوا حنسا لعلتي اتاويتاتن يخيد مالتي ابتا عمتاو زرخوا اتاويتاتن لعلي انفستمنت يقبرا مالتي بتوساق دما هابتامات وننت زلون كلابات اللوا نبل لنا حجي كم بعل نيوكاسل مان سيتي زعما سلا بولك هابتاما زوننا كلاباتين بناي قطرانا وفرتي بناي سعدانا وفرتي زمو ولا كلابات اي مين اي امارات اي يو اي او زوم دبي سبحات زوننا كلابات مسموخانن اتوم سبات كاب اتاويتاتهم طراي زيكونه كاب جبوهم كوصو سلازخلو از دما نتن كانتات كاسين زخل بزبل حقي زقوم مالتي سلازي بي اس ار انتايو اجلاز قبرلن انتيلنا حنت كانتا كابتي عمتاو ترخبو اتاويتاتا طرايا وصايتاتا ክትገብር ትኽእል ንኣብነት እንታይ ማለቲ ካብ ጅቡኡ ወይ ካብ ካዝና ናይቲ ሰብ ሃብቲ ክኽፈል ዝኽእል ነገራት ቅድሚ ሕጂ ዝነበረ ከም በዓል ማን ሲቲ ቸልሲ ኣብ ዘመነ ምራህሞቪች ዝገበረቶ ገለ ንኸይገብራ ዝእግደን ሕጊ ማለት እዩ ብተወሳኺ እንታይ ዳእን ብኸመይን ዝእገዳ ተይልና ሕጂ እንታይ እዩ ትሕጊ ወፂ ዘሎ እዚ ሕጊ እዚ ማዓሽ ተግባራዊ ዝኸውን ኣብ 3 ዓመት ተግባራዊ ይኸውን ማለት እዩ እንታይ ትሕጊ ሓንቲ ክለብ ኣብ ውሽጢ 3 ዓመት ካብቲ ዝውፀቶ ኢንቨስትመንት ዝገበረቶ ኣብ ዘን ዝጠቀስናየን ማለት ተፃዋቲ ኣብ ምግዛእ ደሞዝ ኣብ ምኽፋል ኣብ ኩሉ ነቲ ዘውፀቶ ወፃኢታት ምስቲ ኣብ 3 ዓመት ዘእተወቶ ኣታዊታት حساب مستقبره كاب 105 مليون نلعلي كسارة انت قاطيموا نزي بي اس ار انت غيراتولا مالتيو تحيساتولا سلازي عدد مقطعاتي تخون نزينا ابنت انترينا زحلف عامت كلابات نستبل تخوينا كلابات ايفرتون نوتنغهام فورستن نتبي تقوريصوان نيرو بفلاي دما ايفرتون 9 نتبي تقوريصوان نيرو نذكر انت خوينا مالتي
ስለዚህ እዝታት ዝጣሓሳ ክለባት ነዚ እገዳ ማለት እዩ ስለዚ ክለባት እንታይን ዝገብራ ተይልና ሕጂ እቲ ኣታዊታተንን መንፅር ወፃኢታተንን ሕሳበን ዝገብራ ማለት እዩ ስለዚ እንታይ ክብል ደልየ ሕጂ ንኣብነት ሓንቲ ጋንታ ከም ኣብነት ንውሰድ እሞ ሎሚ ዓመት 500 ሚልዮን ኣታው ጌራ ነይራ እንተይልና ካብዚ ድማ 600 ወፃኢታት 600 ሚልዮን ወፃኢታት እንድሕር ጌራ ንተፃወቲ ምግዛእ ደሞዝ ምኽፋል ገለመለ ክንደይ ከሲራላ ማለት እዩ 100 ሚልዮን ክሳራ ጌራላ ማለት እዩ እዚ ክሳራ እዚ ንሕጂ ኣያቕፅዓን እዩ ኣብ ውሽጢ 3 ዓመት ግን ነዚ ከተተዓራሪ ክትክእል ኣለዋ እንድሕር ዘይተዓራርያቶ ኣብ ናይ 3 ዓመት ሕሳብ ኣብ ዝግበረሉ ሰዓት ግን ነዚ ከተተዓራሪ እንተዘይተረኺባ ኣደዳ መቕፅዓት ትኸውን ማለት እዩ ስለዚ እዚ PSR ዝብል ዘሎ እንታይ እዩ ሓንቲ ጋንታ ካብቲ ትረኽቦ ኣታዊታት እያ ወፃኢታት ክትገብር ዘለዋ እንታይ ማለት እዩ ካብ ካዝና ናይቲ በዓል ሃብቲ ወፃኢታት ክገብር የብሉን ማለት እዩ ወፃኢታት ክገብር ኣይክእልን ፍጹም ዘይኮነ እንታይ ደኣ ተይልና ካብታ ኣታዊታታ ዝረኸበቶ 15 ሚእታዊት ዝኸውን ገንዘብ ካብ ጅቡ ከውፅእ ይኽእል እዩ ማለት እዩ እንተተረፈ ግን ኣብ ጅቡ ከውፅኦ ዝኽእል ነገር ንኸይህሉ ሓይሊ ገንዘብ ከይጥቀሙ ኤግዛክትሊ እሱ እቲ ሕጊ ማለት እዩ ስለዚ ብኸመይን ክለባት ሕሳበን ንኽገብራ ተፃዋቲ ከምድልዮ ንገዝ ሕጂ ብብዙሕ ሰብ ዝግለጽ ኣሎ ኒውካስል ዓባይ ሃብታም ክለብ እንዲያ ይበሃል ኣብ ሰዓት እዚ ብናይ ስዑዳውያን ሰብ ሃብቲ ሰብ ናይ ስዑዲ መንግስቲ ዝውንና እንታይ ደኣ ዓቕሚ ዘይብላ ትመስል ደኣ ክበሃል ይኽእል ኣብዚ እዋን እዚ ካብ ዓለም ዝሃብተመት ክለብ ብወነንቲ እንተይልና ቀዳመይቲ እሳ ግን ንምንታይ ደኣ PSR ሒዛ ተይልና እዚ እዩ ማለት እዩ እቶም ሰብ ሃብቲ ኒውካስል ኣብዚ ዝሓለፈ ዓመታት ዘእተወቶም ኣታዊታት مستن عبيت خلابات الرئيخة وحجي إذا دما كم دلات عطاطيفا زدليت تتصاوت نختجز زدليت انفستمنت نخي تجبر يعني كتصا مالتي السيتي PSR وي دما ناي فاينانشال قرب لنا قصو مالتي صبغ مبرر ثانك يو قال ازي امتي خاطني ها خمانا مسرح زور ኤርትራዊ ሽወደና ኣሌክሳንደር ኢሳቅ ገለ ዶ ክንብል መዕለቢ ጉዳይ ኢሳቅ እንታይ እዩ ከመይ ትሪኢኻ ዘለኻ ኣታውን ወፃእን ሕጂኻ ናይ ምሕንጋድ ገለ ምፅኣሎ እንታይ እዩ هو ጉዳይ ኣሌክሳንደር ኢሳቅ ምልስ ኢልና እንተሪኢናዮ ወይ ብዙሕ ነገራት ክነልዕል ንኽእል ንምንታይ ነዚ ነገራት ዝፈፂሞ ወይ ንምንታይ ምስ ኒውካስትል ኣብ ዝሓለፈ ዓመት እንተሪኢና ኣብ ዝሓለፈ 2 ዓመት ምስ ኒውካስትል ኣዝዩ ፍቕሪ ዘለዎ بفلاي دي ما بزحلف عامت أب تشامبيونز ليج تساتافيت كتكون أخي لهم ما يوم السندق جانتون كومون دحرخ نويح عامتات ناي كاردين كاب تعواتي تكوينهم دحري نويح عامتات ناي وانجا تعواتي جيروماني روميوم إذا خلنا مع عرخ ندو أب تخلف كندزي في الطريق لو حسب سبعين بران ندحريت ملسي لناجن تانك نايزف مفحفح انتايو لنا انت بيلنا نذكر انت خوينا ازم سعودان سب هابتي خجزؤوهم كلو اكايرتي ناي تكلب كوينهم بصرح زنبرو بلمد بدقفت تعذب تخريته خوينهم سي نذكر انت خوينا نيوكاسل اب تصاوتو الاوان هذا عرباو سبن انتي صعدا سبن ببزح يزرعي نيرو كوفيلو اب ستاديوم اكزاكتلي نساتو حجسا امان دا تبايلا تصوع سب أكاريت نايت السرح كوينا ويدما نتي عدقي في التسامي نتي عدقي نخفتسم زرع على إيد استواسات والكسب يابتو قداي ناي نيوكاسل نابزوم سبهابتي سعوداوان كتزاور كلا مالتي تلازي أبتو إوانتي دما كم حالفتو خوينوم أبتو ناي بورد حالفتو خوينوم بسرح زنبورو سباتيوم بتوساق دما ألكسندر إيساق دايركتر أبتو إوانتي دايركتر كلب نيوكاسل زنبرا سابونا له إدواردز بحال مسؤول سممع نيرومي سممع عم دمان تايز نذكر انت خوينا قد مغلط عامت ألكسندر إيسا حدش كونترات في الريمو نيرو حدش كونترات أبتو كونترات أبزو في الرمولو سممع عم تاي نيرو نحجيك خفلوز خقولو جنزب سقع 120 سقع 150 شح زبتصح سموناوي دوموز كغبرلو أبز قصل عامت جن دوموزو ناب كلتا ميتن 20 كبابي كساغاغرولو زبلي نيرو ازي سممعهم نيرو ناوشتي سممعهم اوه
ኣብዛ ስምምዖም ግን እዞም ሰባት እዚኦም ግን ኣብዛ ሓለፈ ዓመት ኣብ መንጎ ውድድር ከይተዛዘሙ ከሎ ወፂኦም ካብታ እዞም ሓለፍቲ ንብሎም ዘለና ማለት እዩ እዞም ሰባት ኦኬ ብድሕሪኡ ዝመፁ ሰባት ግን ነዚ ውዕል እዚ ከብልሉ ፈቃደኛታት ኣይነበሩም ምክንያቱ ምሳና ዝተዋዓልካዮ ነገር የለን ዝብል ነገራት ኣቅሪቦም ደሞዝ ምውሳኽ ማለት እዩ ውዕሉ ከለዎ ግን ኣብ ልዕሊ ውዕሉ ኣብ ዝቅፅል ዓመት ክትውስኽ ኢኻ ዝተባሃለ ብፊርማ ዘይኮነ ብቃል ዝተሰነየ ስምምዕ ነይርዎም ስለዚ እዚኦም ወረቀት ኣይነበረን ኣብ ወረቀት ዝሰፈረ ዘይኮነ ብቃላቶም ንዕዖም ማለት እዩ ከም ቦናስ ዝተሓሰበሉ ውዕል ነይሩ ስለዚ እዞም ሰባት ድማ ነዚኦም ሕጂ ኣሌክሳንደር ነዚ ጉዳይ እዚ ከም ቅርሕንቲ ሒዝዎ እዩ ሓደ ማለት እዩ ምዝ ሓድሽ ዘሎ ምምሕዳር ናይ ኒውካስትል ማለት እዩ እዚ ሓደ ናይቲ ጠንቂ መፍሓፍሒ ኮይኑ ዘሎ ጉዳይ ሓደ እዩ ማለት እዩ ብድሕሪኡ ኣሌክሳንደር ኢሳቆም ብተወሳኺ እሱ ጥራይ ዘይኮነ ኣነ ካብ ካልኦት ዓበይቲ ክለባት ዝመፃኒ ፃውዒታት ስለ ዘሎ ደሞዘይ ናብ 300,000 ከባውን ደላይ ዝብል ግን ዘይተረጋገፀ ወረውን ኣሎ ርጉፅ ካብ ግን ብዙሓት እሙናት ምንጭታት ዝዘርግሕዎ ዜናታት እዩ ግን ምንጩ ስጋዕ ዘይተረጋገፀ ሙሉእ ብሙሉእ ሓቂ ኢልና ክንምስክር እኳ ዘይከኣልና ማለት እዩ እዚ ኣብ መንጎኦም ኣብ ደገ ዘይተረኣየ ወይ ድማ ከም ዜና ዘይወፅእ ኣብ መንጎኦም ዘፋሕፍሖም ነገራት ተፈጢሩ ነይሩ እዩ ማለት እዩ ኣብ ውሽጢ ኒውካስትል ስለዚ ኣብዚ ፍፃመ እዚ ድማ ክለብ ሊቨርፑል ድማ ነዚ ተፃዋታይ እዚ ናይ ምድላይ ባህጋ ጉድ ጌራቶ ማለት እዩ ምክንያቱ ምስቲ ወከልቲ ምስ ተፃዋታይ ኣብ ዝተዘራረበትሉ እዋን ፈቃደኛ ምዃኑ ሓቢሩ ማለት እዩ ስለዚ ብድሕሪኡ ድማ ኒውካስትል ካብ ሊቨርፑል ናይ ኣሌክሳንደር ኢሳቅ ናይ መግዛእ ናይ 110 ሚልዮን ፓውንድ እዚ ብተወሳኺ እውን ኣለዎ ተኸፋሊ ዝኸውን 10 ሚልዮን ፓውንድ ብጠቕላላ 120 ሚልዮን ፓውንድ ወፃኢ ወይ ድማ ሪከርድ ናይ ፕሪሚየር ሊግ ድሰብር ማለት እዩ መጠነ ገንዘብ ዘለዎ ፃውዒት ቀሪብላ ኒውካስትል ነዚ ነፂጋቶ ማለት እዩ ስለዚ ብድሕሪኡ ክለብ ሊቨርፑል ካል ሓድሽ ፃውዒት ወይ ድማ ሓድሽ ጠለብ ሒዛ ገንዘብ ኣይመፀተን ኣላ ኣሌክሳንደር ኢሳቅ ድማ ብኒውካስትል እቲ ቅድሚ ሕጂ ዝተገበረሉ ቃል ዘይተተግበረ ሕጂ ድማ ካብታ ክለብ ብፍፁም ክትፃወት ድሌት ከም ዘይብሉ ምስ ኣሰልጣኒኡ ተዘራሪቡ ማለት እዩ ስለዚ ኣብዚ በቃ ንሱ ካብዛ ክለብ እቲ ይተግበረለይ ዘይኮነ በቃ ምዛ ክለብ ዘለኒ ጉዳይ ወዲኤ ምክንያቱ ናብታ ሕልመይ ዝኾነት ክለብ ሊቨርፑል ክትሸጡኒ ድሌት ኣለኒ ኢሉ እሱ ጥራይ ዘይኮነ እውን እቲ ዝቀረበ ቅድሚ ሕጂ እውን ኢሎም ኒውካስትል ንኣሌክሳንደር ኢሳቅ ስጋዕ 150 ሚልዮን ፓውንድ እያ ተሚናቶ ዘላ 150 ሚልዮን ፓውንድ ዘምፀት ክለብ ክትወስዶ ትኽእል እያ ዝብል መደምደምታ እዮም ሂቦሞ ዘለው ማለት እዩ ኣብ ሰዓት እዚ ክለብ ሊቨርፑል ድማ 150 ሚልዮን ፓውንድ ናይ ምኽፋል ድሌት ኣለዋ ድዩ የብላን ዘይተነፀረ እኳ እንተኾነ ግን ሪከርድ ብዝኾነ ገንዘብ ክትገዝኦ ድሌት ከም ዘለዋ ግን ኣግሂዳ ንሓለፍቲ ክለብ ኒውካስትል ሓቢራያ ማለት እዩ ኣብዚ እዋን እዚ ዝፍጠር ዘሎ ናይ ኣሌክሳንደር ኢሳቅ ናይ ምሕንጋድ ነገራት ግን ነዚ መስርሕ ዝውውር ብኸመይ ይፀልዎ እንታይ እዩ ዝብል ነገር ንኩሉ እኮ ኣሰካፊ እንተኾነ ብቀንዲ ዕላምኡ ኣሌክሳንደር ኢሳቅ ምስ ክለብ ኒውካስትል በቲ ቅድሚ ሕጂ ኣቀዲመ ዝነገርኮ ዘይምርዳእ ኣብ መንጎ ናይቲ ዝተዋሃቦ ቃል ወይ ከዓ ዝተገበረሉ ቃል ዘይምትግባሩ ምስታ ክለብ ዘለዎ ፍቅሪ ሙሉእ ዝበተኸ ኮይኑ ይስማዓኒ ብድሕሪ ድማ ናብታ ሕልመይ ዝኾነት ጋንታ ኣብዚ እዋን እዚ ምስ ዝኾነት ጋንታ ክዘራረቡን ፈቃደኛ ኣይኮነን ኢንተር ፎር ሊቨርፑል ማለት እዩ ኦኬ ወሞ እንታይ ሰዓበይኖም ፀሉ ሕጂ እንድሕር ኣብ ውድድር ምፅዋት ሰዓበን ከምፀሉ ዝኽእል ታክለብ ሕጋዊ መስርሕ ሂባ ክትቀፅዖ ትኽእል እያ ናይ ደሞዝ መቕፃዕቲ ክትገብረሉ ትኽእል እያ ምክንያቱ ኣብ ግቡእ ሰዓት ልምምድ ኣይፈፀመን ኣብ ግቡእ ሰዓት ዝኾነ መቕፃዕቲ ክትብይነሉ ውልቃዊ ናይ ውሽጢ ጉዳያታ ስለ ዝኾነ መሰል ኣለዋ እዚ እውን ክትገብሮ ትኽእል ድያ ኣይትኽእልን ንሪኦ ሕቶ እዚ ግን መዓስ እዩ ዝፍፀም እንተኢልና መስርሕ ዝውውር ተዛዚሙ ኣሌክሳንደር ኢሳቅ ስቲል ኣብ ሕቑፎ ክለብ ኒውካስትል እንተሎ ሓደዳ መቕፃዕቲ ከም ዝኸውን ርጉፅ እዩ ማለት እዩ ኣብዚ ሰዓት እዚ ግን ወላ እኳ መቕፃዕቲ ክትብይነሉ ትኽእል እንተኾነት እቲ መስርሕ ዝውውር ስለ ዘይተፈፀመ ዘሎ ግን እቲ ናይ ዲሲፕሊን ኮሚቴ ናይ ኒውካስትል ነዚ ጉዳይ እዚ
ኣብዚ ሕጂ እዋን መግለፂ ውፅኢ ላ ኣይግምትን ከም ዝመስለኒ ኣብዚ ጉዳይ እዚ ኣሌክሳንደር ኢሳቅን ብኣማኸርቱ ክኸውን ይኽእል ኣብ ዙርኡ ዘለዉ ናይ ስፖርት ኣማኸርቲ ማለት እዩ ኣብ ስድራ ቤቱ ደይኮነ ናይ ስፖርት ኣማኸርቱ I think ሕጂ ካብ ኣሌክሳንደር ኢሳቅ ጥራይ ደይኮነ ኣብዚ እዋን ዝልሙድ ተርእዮ ኮይኑ ኣሎ ተፃዋቲ ናብ ዝደልይዋ ክለብ ክኸዱ እንተዘይደልዮም ቁሩብ ጎነፃዊ ወይ ድማ ናይ ምሕንጋድ ምልክታት ብምርኣይ እቲ ድሌታቶም ክማልኣሎም ሕቶታት ዘቕርብሉ ዘለዉ ዘመን ኮይኑ ዝስማዓኒ ስለዚ ዘምፀሉ ፅልዋታት ከቢድ እዩ እኳ ተዘይበልኩ ሓደ ኣብ ክለብ ደገፍቲ ኒውካስትል ዝነበሮ ቦታ ሙሉእ ብሙሉእ ናብ ከይ ምክንያቱ ንክለብ ኒውካስትል ዓብይ ቁም ነገር ዝገበረ ተፃዋታ እዩ ብሰዓት እዚ ግን እዚ ዝገብሮ ዘሎ ምስ ደገፍቲ ዘለዎ ፍቅሪ ናይ መፋሕፋሕ ነገራት ተፈጢሩ ኣሎ ስለዚ ብዓቢኡ ኣሌክሳንደር ኢሳቅ ኣብ ንዓይ ከም ዝርዳእኒ ኣብ ክለብ ሊቨርፑል ናይ ምፅምባር ተኽእሉ ዝለዓለ ኮይኑ እዩ ዝስማዓኒ ምክንያቱ ኣብ ድሕሪዚ ኣሌክሳንደር ኢሳቅ ዝኣክል ተፃዋታይ ከይሸጥካዮ ኣብ ሕቑፋ ኮፍ ኣቢልካ ሕጉስ ከይኮነ ድማ ኮፍ ኢልካ ተፃወትካ እውን ኮፈል ዓመት ሙሉእ ክበሃል ዝኽእል ተፃዋታይ ምስ ምዃኑ ኒውካስትል ዝኩሉ ሪኣ ክትሸጦ እያ ዝብል ግምት ኣለኒ ግን ብዓቢኡ ድማ ናይ ናቱ ሬፑቴሽን ወይ ድማ ዝነበሮ ክስታይ ኣብ ክለብ ኒውካስትል ብፍላይ ቁርብ ብከምዚ ጎነፃዊ ነገር ክኸውን ብዙሕ ምንዮት ናይ ኩሉ ደጋፊ ኣይነበረን ኒውካስትል እኮ ኣይሸጦን ኣይበለትን ኣይንሸጦን ደይኮነ ኢላ ሊቨርፑልን ኢላ መጀመርያ ሊቨርፑል ናይ ምሻጥ መደብ እንተለኩም ርጉፅ ኢና ንሕና እቲ ገንዘብ ክንቅርብ ንኽእል ኢና ኢሎም ብድሕሪ ኒውካስትል ወግዓዊ መግለፂ ኣይትግበር እምበር ክልተ ዓበይቲ ትካዓቲ ኣብ ዝሓተተሉ ግዜ ብክለብ ሊቨርፑልን ማንቸስተር ዩናይትድ ተመንጢላ ዝዝክር እንተኮይና ንፈረንሳዊ ኢኪቲኬ ንምግዛእ ዝሓተተቶ ጠለብ ሊቨርፑል مساعته تتعاطى ليفربول مريضو مع ليفربول كيدو كمون بيامين سيسكو كاب لايبزيج أبزح حتى تطلو جزء مانشستر حتيتا تتعاطى إنه مانشستر بمراته كيدو سلازي نيوكاسل 8 مليون زأكل إنفستمنت نمجبر عبد كحي تخلو عبنت ملو عقمس لزلوان زي بي اس ار كتصبرو سلا تخيلون يكونن نا إساق جنزب كم زلوس لستعمامنت يعني نزخلو إنفستمنت عبيت تقعتي زحتتت سلازي نمنتاي مسرح مدنو نا إساق تدناوجي وزبل حتو أنا خويني دسمعني نيوكاسل زي اليوم تتعاطون تتجزأ أي رقبتنا على مخنياتو أبزي مسرح من السجار أزي خسرت جان تمانين ناتيلنا نيوكاسل يعني مخنياتو بزو حتى تعاطيهم خاب يأتياتهم من دكتورات نابكل كالوت كلابات كيدهم زلوا معهم هايجاك يروم يوس سلازي إزي دما مسرح حدنا وجيو تبل زخيل مالت مخنياتو ما تكأت أنا إساق أبزحت الأوبان حجو نيوكاسل كرسو أذيبلنا نيوكاسل قديم تسعاتها ويلسونون بنسعة زوور كابتا خلب كونتراتو مسودة خيدي سلازي بالساعات زي نيوكاسل زخونة أتكعي يبلان عب الساعات زي ناي كم في تقاطو هم أتكعاتو خوينهم يوم تقاطو زلو أمبر ما نم أتكعي ون يبلان عب ذاك لبزيع سلازي تعامينا كيد كيتو بلود ما متكعاتو سقع زي جزءت بقليلو خسر دقيقة إلى أي قمتن سلازي إزي نتمسرح حدنا وجيو زبل زلو كم إساق دما قبل ممد مخنياتو كدم حجون لممر نخي مسرح نبتانا يقدم كلابو ريال سوسيداد كيديو لممد كسرح كأنيو حجون تملي سكان تلو زحلفة دما مس أسلطاني إيدي هاوي ركب جيروم نيروم بدحريو بقى ركب مس جبرون إيدي هاوي بملو نبز خلف كتسمبر دليت كم زي بلو مس حبرو أسلطاني نيوكاسل إيدي هاول بقى مستيهم أكوب تتعاطي أبزخون ساعات كيرهب عزيزو مالتي حجي بزحتو زغبر زولو لك خمتي كلام مانشستر يونايتد زغبرتو راشفورد سانشو بوم سكواديلا هات غارناچو زعمسلو اتم كلابات تام تتعاطا لممد ابزودولو ساعات كابتا كومباوند نايتي لممد ماخل مسوصيوم تمليسو مصيوم لممد زغبر زنبرو
ስለዚ ዘ ሴም ቲንግን ኣሌክሳንደር ኢሳቅ ኣሰልጣኒ ኤዲ ሃዊ ምስቶም ተፃወቱ ንኽራኸብ ድሌት ከም ዘይብሉ እዩ ኣነፂሩ ማለት እዩ እሞ ቤንች ኮይኑ ኮፍ ኢሉ እንታይ ሳዕቤን ንዑ ውልቃዊ ከዚኦም ዘሎ ስኺሉ ኣብ ናይ ሃገራዊት ጋንታ ኣለዎ እቲ ውልቃዊ ናቱ ክብሩ እቲ ዋጋታቱ ከዓ ክጎድል ይኽእል ኮፍ ኢሉ ቤንች ከምዞም ንሪኦም ዝሓለፍና ከምዞም ክጠቕሶም ፀናሕና ናይ ማንቸስተር ከምኡ ምስ ኮፍ ክብል ከእሱ የዋፅኦ ዶ ስትረስ ኣይገብሩሉን እወ ዕላማኻ እንታይ እዩ ሕጂ ብዓብዪ ትህሰብ መንያ እዩ ብዓብዪ ትህሰብ ክለብ ኒውካስትል እያ ንምንታይ እንተኢልና እስኻ ሓደ ንብረት ከፊልካ ገዚእኻዮ እቲ ንብረት እንዳ ዋጋ እንዳውፀልካ እንድሕር ዘይትጥቀመሉ ኮንካ ሕጂ ከም መኪና እሞ ንረአዮ ብሲምፕል ኣብነት መኪና ገዚእኻ ኢንሹራንስ እንዳኸፈልካላ እንድሕር ዘይትጥቀመላ ኮንካሲ ንምንታይ ኢኻ ዋጋኣ ኢኻ መሊስካ ትቐትሎ ዘለኻ ሕጂ ልክዕ ኮፍ ኣቢልካ ትርጉም የብላን እንታይ ዳ ገዚእኻ ብክንድኡ ክቡር ገዚእኻስ ፅባሕ ንጎ ከይሰራሕካላ ሕጂ ዘ ሴም ቲንግ ድማ ኣብ መኪና እኮ ትክክለኛ ኣብነት ኢለ እንተዘይሓሰብኩ ማለት እዩ ኣሌክሳንደር ኢሳቅ ብዙሕ ደሞዝ ሓደ ለሊሚትን 20 ዝረክብ ተፃዋታይ እዩ ስለዚ ደሞዝ እንዳኸፈልካዮ ደሞዙ ክትቆርፀሉ ኣይትኽእልን ኢኻ ምክንያቱ ባዕልኻ ኢኻ እፃወተካ እንትብሎ ዘለኻ ከይፃወትካዮ ምክንያቱ ኢሳቅ ልምምድ ብምግባር እንድሕር ተፃዋታይ እታ ክለብ ደልያቶ ኮይና ንዓመታውን ብቕዓቱ ነብሱ እንድሕር ሓልዩ ናብታ ዝደልያ ክለብ ክኸይድ ይኽእል እዩ ስለዚ ትጉዳእ ዘላ ድማ እታ ክለብ እያ ማለት እዩ ዋግኡ ዝጎድል ነታ ክለብ እዩ መጀመርያ እንዳሃስያ ማለት እዩ ስለዚ ኣብ ከምዚ እዋን እዚ ኣብዚ እዋን እዚ ናይ ተፃዋታይ ዝለዓለ ኢድ ስለ ዘሎ እዚ ፕሌየርስ ፓወር ኢልና ንጠቕሶ እዩ ዓብዩ ዘሎ ስለዚ ዘምፀሉ ሳዕቤን እኳ እንተዘይበልና ኣነ ምስ ኒውካስትል ዘለዎ እንታይ እዩ ዝበሃል ፍቅሪ ወይ ድማ ርክብ ተበቲኹ ኢለ ዝሓስብ ስለዚ ኒውካስትል መተካእታ ዝኾነ ኣጥቃዓይ ኣብ ትረኽበሉ ሰዓት ብቅፅበት ኣሌክሳንደር ኢሳቅ ክፋኑ እዩ ዝብል ግምት ኣለኒ ማለት እዩ ፅቡቅ በርከ ምስ ተዓዘብቲ ሪኢኻ ሃማልዩ ክወድሉ ጀሚሮም ምስኻ ነቲ ናይ ኒውካስትል ገዛ ገዲፉ ክወፅእ ጀሚሩ እዩ በቃ እቲ ቶፕ ኒውስ ዘሎስ ኣሌክሳንደር ኢሳቅ ኣይዛቅ هو نحن حجي خم دقفت ألكسندر إساق خم فتوت ألكسندر إساق كوينا خريو خلنا بخمس درجة كريو زيد ليتنا إيو جنزي عم مسرح مسجار تسعاتي بزحوان زقات متريو سلازنا برا نذكر تقينا لويس فيجو حب برشلونة أنا بريال مدريد زع مثلا ما قناع أنت خلاب كغير كله بزحنا جرا بيليو أبقرب عمتاتون أبزن أبانا سبيشالي أبز أفريقيا نقولوا دم هوات تعال الاختيار خنا أرسنال مانشستر روفين فان بيرسي أب أرسنال نا مانشستر كخير كلهم كم تريو تتعقاتي مندي زي لومور تريو كاب حدا خلفنا بحدا خلف كتكيت كلا إذا أنت إزري دقفتي نيوكاسل قبل إسحاق زنبرهم فقر دي زري دقاف دماغه مو خجبر سمعتها وسقع زخنة بزح بقالوتا تريرا قلنا إسحاق مرة بلاد حكي أو أتمسرح مقطعته نزل نجارات زي عبيدو ولا حسب أو جزء مبلوعه مخنياته قرب إسحاقون كم تصاعته أبتخلب كم لمدون دا جبرة سقع مترش أنا يتود الدرز في السم من على باش أبزي نحنا ذي نريو نميديا زي قلت أو وشتم زجبروه اللي كان زين ذكر تقينا ناي أرسنال تسمبير زولو شودنا وتكعي يوكرشن تدقق تمساسال تريو أكايدو نيرو لممد يسرحني نابزبل كون بوتا يمتصني توصي خايلكم من يخم توصوني عين الزرباون نيرو وندي سلازي من على باش أوشتم زنبرة سمم بزي متجبارو زجوهاي خويني يسمعني إساق نميديا زي تجلسة جن قال زعتولو نجار بزي متجبارو خويني يسمعني لك كتريو خلخا تفكرينا ويدما قنوع تغباري إلا كواتزي عمونكو مالتي سقع مجرشا لممدون دا سرحة كاب تخلب جن أقدمو نصوتا دلو كم زي كونه مخنياتو نيوكاسل تدليو تسعاتي ونالو ناي بريمير ليج ناي بريتفورد كونغو ناي كونغو تسعاتي ويساد بالون الو نيوكاسل دلياتو سون اب نيوكاسل كخيد دليو بريتفورد ما نيوكاسل زقربتو غنزب متن تحوتيو نحنا زين كاباخان دليو متن غنزب تزير خيبنا نعخ سلعنايو متن غنزب تزير خيبنا عين شتكان سلدولو
እተወዲ ጉሂኡ ግን ልምምድ ይሰርሓሎ ኣብ ዝቕፅል ጽባሕ ቀዳመ ሰንበት ኣብ ዝካየድ ናይ ፕሪምየር ሊግ ግን ርእሱ ድሉ ብዘይ ምዃኑ ንፀወታ ኣይነፃውቶን ኢና ኢሎም ግን ምስታ ክለብ ልምምድ ኣብ ምግባር ግን ኣይ በኾረን ማለት እዩ ስለዚ ኢሳቅ ከምዚ ነገር እዚ ክገብር ይኽእል ነይሩ እዚ ዝሓሸ ስጉምቲ እዚ እዩ ነይሩ ኢለኮ እንተሓሰብኩ ዘይንፈልጦ ጉዳያቱን ኣብ መንጎኦም ብምሃሉ ክህሉ ስለዚ ከኣለ ኢለ ይሓስብ ምክንያቱ ከም ዝሓለፈ መግለፂ ተኮይና ወላይ ትሽጥኒ ኣብታ ክለብ ፈፂመን እዛ ክለብ ደጊመ ናይ ምፅዋት ድሌት የብለይን ኢሉ ትሪ ዘለዎ ቃላት ምዝራቡ ምናልባሽ ኣብ ውሽጦም ዝተፈጥረ ከቢድ ነገር ከይህሉ ኢለ ንክንግምት ይገብር ፋብሪዞ ሮማኖ ሃኒስ ኒውካስል ኣፈሪማና ጃኮብ ራምዚ ዝበሃል ካብ ኣስቶን ቪላ ማይ ንኻሱ أو جاكوب رامس كن ميدفيلد تسواتها أيه ناي أتقعي أيكون ميدفيلد بولينج زمت تسواتها حجي مستسو محنقادو كأساتهم أو نعم تمزاز لك أتقعي وان زي ويسا ناي بريتفورد يفرمو ويدمو يجوزو ويلي حسب بتزامد دما كم زلو حبريتاتات ناي تشيلسي أتقعي نيكولاس جاكسونون ጠመቱኡ ካብዘን ዝቀረባሉ ክለባት ምክንያቱ ብዙሓት ክለባት ደልየን እኳ እንተኾና ግን ዘን ዓበይቲ ክለባት ዳርጋ ኣብ ልዕሊኡ ዘለዎን ተገዳስነት ቀኒሰንን ስለዚ ናብ ኒውካስል ናይ ምኻድ ድሌት እውን ኣነፂሩ ይበሃል ኣሎ ስለዚ ብገንዘብ ተሰማሚዖም እንድሕር ዳ ንዑ ገዚኦሞ ምናልባሽ ይኸይድ ኸውን እምበር ናይ በዓል ጃኮብ ራምሲ ምምፃእ ንኣሌክሳንደር ኢሳቅ ዝትክእ ተፃዋታይ ኣይኮነን ስለዚ ما تتمجزات بوتات مشفان عندي تيجا زمسنا بي اس ار بالكانس قالوت يوم قالوا هو تو بالانس موت لو ما تقولوا كي تعصهم كله هو حجي انا خمس مسلن خمس شهور ودو يسمعني مخنياتوس تخسروا زلخا بعبي نسخاخا ناي بي اس ار حطون على نيوكاسل لازم بالانسا ناي مستخخال سلازي كونه زلو ولا يخونس كشوفنا لهم خلي مزوت ايتات غيرهم بلكع شوفنا لهم خديو بش بلكع شوفنا لهم خل تراي زي كونس نناتو متكعتون كمصو تخوينو نخلته تطاوتون سقع 100 شح كخفلو زخلو عقمي نختهلو يزغبروم زلو مخنياتو هو عفريموم يوم إلانغا ب 50 مليون عفريموم يوم زحلفه زي مسرح مسغار مستجمرون كاب نوتينغام فروست عفريموم نديم ስለዚህ كل ነገራቱ ክሪኦ ከለና ግን ክለብ ኒውካስል ኣብ ቲ ፒ ኤስ አር አላ ግን ፒኤስአር ከም ዘሎ ዘለና ቀዲመ ዝነገርኩኻ ሎማ ዓመት እንድሕር ዓቢ ክሳራ አጋጢምካ ኣብ ዝቕፅል ዓመት ኣማሕሽካዮ ተፃዋቲ ከይ ገዛእኻ ባላንስኻ ከተማሓሽ ስለትኽእል ዕድል ኣለካ ከምዚ ሕጂ ክለብ ሊቨርፑል ዝገበረቶ ማለት እዩ ክለብ ሊቨርፑል ኣብ ዝሓለፈ ክልተ ዓመት እንታይ ገዚኣት የልና ኣዝዮም ውሑድ ተፃዋቲ ዝሓለፈ ዓመት እሞ ምንም ተፃዋታዮ ናይ ገዛእትን ኬዛ ጥራይ ካብ ስለዚ ኣብ ዝሓሸ ናይ ፋይናንስ ቁጠባ ስለዝነበረት ያ ተፃዋቲ ሎም ዓመት ብነፃ ከተፈርም ክኢላ ማለት እዩ ዓቢ ኢንቨስትመንት እንዳገበረት ያ ፈሪማ ናይ ሎም ዓመት ተፃዋታ ማለት እዩ ስለዚ ኣሌክሳንደር ኢሳቅ መፈጸምቱ ናብ ሊቨርፑል ክውን ክኸውን ኢለ ይሓስብ ምክንያቱ እዚ ዘሎ መስርሕ ንክልቲኦም ብፍላይ ድማ ንክለብ ኒውካስል ዘየዋፃ ስለዝኾነ ማለት እዩ ቴንክ ዩ ጽብጽብ መብርሂ كان خاله صباح خجمر يو بريمير ليغا مالتيو بزعبا ናይ ቀዳይ ሰሙን ጾታታት ግምት ካስከ ግለጸልና ከመይት صباح ሊቨርፑል ስፖርት ማዝ አለው እንደገና ድማ ቀዳም ካሎ እጂ بزعبا ዝስ እንታይ ትብልከሩ هو ግጥማት ፕሪሚየር ሊግ صباح ካብ ዓርብ ጀሚሩ ሻምፒዮን ሊቨርፑል ምስ ቦርንማውዝ ከምኡን ቀዳም نيوكاسل الو برايتن فولهام ساندرلاند ويست هام توتنهام وولفز مان سيتي لو سانبت تشيلسي كريستال بالاس هالو نوتنغهام بريتفورد مانشستر ارسنال كومون ليدز مس ايفرتون سوني بزغبرو ግጥማት መጋረጁ እንጥቲ ማለት እዩ ስለዚ ናይ ሎም ዓመት ውድድራት ያው ከም ንሪኦ ዘለና ነቲ ንናህና ብፍላይ ድማ ናይ ናና ደገፍቲ ወይ ኤርትራውያን ደገፍቲ ኮሙን ኣፍሪቃ ብሓፈሻ ደገፍቲ ዝምነይዎ ጾታ ወይ ድማ ተን ክልተ መተሃላለኽቲ ኢልና ንጠቕሰን ክለባት ሰንበት ክራኸባ እየን ስለዚ ናይዚ ሰሙን እዚ ትዝዓበየ ግጥም ኣብ መንጎ ክለባት ማንቸስተር ዩናይትድን ኣርሰናልን እዩ ማለት እዩ ስለዚ
ኣብ መጀመርያ ዘሎ ፍጻሜታት ከም መጀመርያ መጠን መን ክትዕወት እኳ ከቢድ እንተበልና ነተን ዓበይቲ ክለባት ግን ኣብዚ ግጥማት እዚ ተዓዊተን ክወፃየን ዝብል ግምት ኣለኒ ኣብ መንጎ ማንቸስተርን ኣርሰናል ዝካየድ ፀወታ ግን እዚ ኢልካ እኳ ክትውስኖ ከቢድ እዩ ምክንያቱ ብናይ ዝሓለፈ ዓመት ብቕዓት እንተሪኢና ኣርሰናል ንሻምፒዮን ተወዳዳሪት ዝኾነት ጋንታ እያ ማንቸስተር ዩናይትድ ድማ ካብ ምውራድ ንስክላ ዲሒና ዝመፀት ክለብ እያ ምስ ሽማን ምስ ዝናን ዘይከይ ደረጃ ሒዛ ዝዛዘመት ጋንታ እያ ስለዚ ናይ ሎም ዓመት ምስ ምግዛእ ተፃወቶም ኣረኣይካ ብልክዕ ሕጂ እውን ንሻምፒዮን ተወዳዳሪያ ኣርሰናል ማንቸስተርን ሻምፒዮን ናይ ምውድዳር ዓቕሚ ዘለዋ ክለብ እውን ኣይኮነትን ኣብዚ ሰዓት እዚ ግን እቲ ፀወታ ኦልትራፎርድ ምዃኑ ከም ናይ መጀመርያ ምዃኑ እውን እዚ ኢልካ እኳ ቅድምድም ከቢድ እንተኾነ ግን ደሓን ዝኾነ ፀወታ ዝረኣየሉ ውድድር ክኸውን ኢለ ትስፎ ማለት እዩ መጀመርያ እዩ መጀመርያ ኩሉ ሰዕ ይፈራርሓ እየን ኣብዚ ላስት ሓሙሽተ ፀወታታት ዝተረኸባሉ ድማኒ ማንቸስተር ሓንሳብ ስዒራ ኣርሰናል 3 ግዜ ስዒራ ሓንሳብ ማዕረ እየን ወፂአን እንድሕር ማንቸስተር ከዓ እንድሕር መጀመርያ ጎል እትያ ከዓ ኣብ ሜዳ እንድሕር ኮይኑ ዳርጋ ናይ 73% ናይ ምስዓር ተኽእሎ ኣሎ ማለት ክስዕር ተኽእሎታት ኣለዎ ንዚ ዝረኣኸዮም ዘለካ ሕጂ 4 ተፀዋታት ሒዞም መፅኦም ኣለዉ ሓድሽ ኣምፅኦም ኣለዉ ምዝሪኢኻስ ከመይ ቅሩብ ተማሓይሻ ትቐርብ ዶ ብልክዕ ተማሓይሻ ኣፀቢቓ ክትቀርብ እያ ምክንያቱ ካልኣይ እቲ ብዞም መፅኦም ዘለዉ ተፃወቲ ብፍላይ ቶም ክልተ ነቲ ፕሪምየር ሊግ ዝለመዱ ተፃወቲ እዮም ማቲያስ ኩንሃን ብራያን ምቡሞ ነዚ ሊግ እዚ ኣዝዮም ዝፈለጥዎ ሊግ እዮም ፕላስ ማንቸስተር ዩናይትድ ኣብ ዝሓለፈ ዓመት ዝነበረ ሃጓፋ ናይ ምጥቃዕ መስመር ይበሃል ነይሩ ምክንያቱ ርኢና እንተኮይና ቤንጃሚን ሸሽኮውን ኣጥቃዓይ ጉልበት ዝኾነ ኣጥቃዓይ እዮም ኣምፅኦም ዘለዉ ማንቸስተር ኣብ ዝሓለፈ ዓመት 44 ናይ ፕሪምየር ሊግ ጎል እያ ኣመዝጊባ ማለት እዩ እዞም ጠቐስናዮም ሰለስተ ተፃወቲ ድማ ክልቲኦም ኣብ ፕሪምየር ሊግ ቤንጃሚን ሸሽኮውን ኣብ ሌፕዚግ ኮይኑ ሰለስቲኦም ድማ ብውልቆም ልዕሊ 50 ሸቶታት እዮም ኣመዝጊቦም ስለዚ እዚ ክንሪኦ ከለና ሲ ናይ ሰለስቲኦም ናይ ዝሓለፈ ዓመት ናይ ሰለስቲኦም ናይ ሸቶ ምዝጋብ ኣሃዝ ወይ ቁፅር ካብታ ማንቸስተር ዩናይትድ ኣብ ዓመት ሙሉእ ዘመዝገበቶ ይበዝሕ እዚ ክብል ከለኹ እንታይ ማለት እየ እዞም መፅኦም ዘለዉ ተፃወቲ ኣብ ናይ ሸቶ ምዝጋብ ሽግራታ ወይ ሃጋፋታ ክመልኡላ እዮም ዝብል ትፅቢት ናይ ብዙሓት ደገፍቲ እዩ ማለት እዩ ኣነ ከም ትረአየኒ ድማ ተሽግሮም ጎል ዘእትውሎም እያ ፀገም ነይራ እዚኦም ከዓ ሜቢ ምስክዕት ዘራኽበ ነይራ ተፀገም ክንሪኦም ንኽእል ብተወሳኺ ድማ ናይ ኣፃውታ ሕጂ ኣሰልጣኒ ናቱ ፍልስፍና ሒዙ ዝመፅእ ስለዚ እዞም ተፃወቲ ድማ ኣብዚ ፍልስፍና እዚ ኣትዮም ተዋሂዶም ብምንታይ ዝሪኦ ዘለኹ ኣርሰናል ንነዊሕ ዓመት ዝኸዱ ተፃወቲ እዮም ውህደት ዝፈጠሩ እዮም ኣብዛ ኣምፅያቶም ዘላ ድማ ብልክዕ ነታ እቲ ኣብዛ ቦታ ስኩዕ ኢሉ ዝኣቱ እቲ ኣጥቃዕ እዩ እምበር ሲስተም ናይታ ጋንታ ክለምድ ገሌልና ሩይ ዝኾነ ናይ ምልውዋጥ የብላን ከምኡውን ኣብ ምክፍፋል ድማ ዙበመንዲ ድማ ነቲ ዝወፀ ካብታ ክለብ ዝተኣለየ ቶማስ ፓርቲ ንዑ ተኪኡ ስለዚ ክለብ ኣርሰናል ሓድሽ ናይ ፀወታ ፍልስፍና ተላሚዶም ዝመፁ ተፃወቱን ኣይኮኑን ስለዚ ከም ዝበልካዮ እዩ መብዛሕትኡ ግዜ ማንቸስተር ኣርሰናል ኣብ ኦልትራፎርድ ብዙሕ ግዜ ኣርሰናል ተዓዊታ ወላ ኣብ ዝሓለፈ እውን ኣብ ኦልትራፎርድ ኣብ ዘካየደት ውድድራት ተዓዊታ ናይ ምውፃእ ነገራታ ብዙሕ ግዜ እውን ኣይተረኣየን ወላ ዓብላል እንተነበረት ማለት እዩ ስለዚ ከምዚ ዝበልካዮ ናይ ፅባሕ ቀዳማይ ፀወታ ምስ ምዃኑ እዚኣ ትዕወት ኢልካ እኳ ክስታይ ምባል ከብድ እንተኾነ ከም ግምትካ ግለፅ ተይልካኒ ብናይ ሓባር ዓወት ብማዕረ ዝዛዘም ከምኡ እንተኮይኑ ከም ብናይ ማዕረ ግምት ኣለኒ ማለት እዩ ብማዕረ ይውዳእ ሸቶ ተመዝጊብዎ ብማዕረ ይውዳእ ዝብል ግምት ኣለኒ ተዓዘብቲ ፈሪሓ ከይትኸውን ተጠንቀቕ ና ከምኡ ዝብል ግምት ኣለኒ ንምንታይ ድበልኩኻ ሓደ ምስቲ ናይ ጠቕሶ ፀናሕካ ናይ ዝሓለፈ ታሪክ ክረአ ከሎ ካልኣይ ውህደት ናይቶም ተፃወቲ ኣብ ከመይ ደረጃ ይበፅሕ ምክንያቱ መብዛሕትኡ ግዜ ሓንቲ ጋንታ ብቕዓታ ፅቡቅ ኣላን ፅቡቅ የላን
10 ግጥማት ፕሪሚየር ሊግ ምስ ሓለፈ ኢኻ ትፈልጦ ትኽእል ምክንያቱ እዚያን ሻምፒዮን ተወዳደርያ እዚያ ሎም ዓመት ጽብቕ ኢላን ኢልካ ትውስነላ ትኽእል እምበር ኣብ ቀዳማይ ጸወታ ሕጂ ንኣብነት ቤንጃሚን ሼሽኮስ ምስታ ክለብ ናይ መጀመርያ ጸወታ እዩ ክካየድ ስለዚ ብቕዓቱ ጽባሕ 3 ሸቶታት ኣመዝጊቡ ሃትሪክ ስለዝሰርሐስ ብሉጽ እዩ ክንብል ወይ ድማ ምንም ሸቶፍ ብዙሕ ተንቀሳቐሰ ተወፂኡ ድማ ኣን ማንቸስተር ኮ ዝጠቅም ተጻዋታይ ኣይኮነን ኢልና ንኽንጠቕሶ ዘኽእል መድረኹን ኣይኮነን ንኽብል ኢለ ምክንያቱ ኩዕሶ እግሪ ፕሪሚየር ሊግ ይጅመር ዳኣሎ እምበር ብቕዓት ናይ ተንጋንታታት ድሕሪ 8 9 ስጋብ 10 ጸወታ ምስ ገበራ እዩ ዝያዳ ኣበይ ብቕዓት ኣለዋ ክርአ ዝኽእል ኢለ ስለ ዝገመትኩ እየ ኣነስ ብወገነይ ግን ምስቲ ሓዲ ኣብ ሜዳ ማንቸስተር ምዃኑ እንደገና ምስቲ ሃጓፋቶም ዝነበሮም ምምጽኦም ካብቲ ናይ ዓም ዝነበሮም ምክትዎም ስለ ዝነበሩ ሜቢ ማንቸስተር ትስዕር ይብል ኣነ 2-1 ብጸቢብ በቃ 1-0 2-1 ማንቸስተር ክስዕር ይብል ግምተይ ኩሉ ሰዓት ይርጭ ኣመናይት ኦኬ ናይ ደጋፊ ስምዒት ጌርካ ከይትኾን ደጋፊ ኣያኻ መስለኒ ኣነስ ናይ ደጋፊ ደይኮነስ ከምዛ ዝብለካ ዘለኹ أجيب دقافي سمعت كيكوني ليه تبغى لها ናይ ደጋፊ ስምዒት ከይከውን ኢለ ኢኹም ኢለካ ኢለካ ደጋፊ ደይኮንኩስ ከምቲ ዘሎ ኩነታት ሰንደታ ብርትዕቲ እወ ንኸማይ ኢለ ናይ ደጋፊ ሰይኮንኩ ናይ ጆሃ ደሞሪ ድሓን ብዓብዩ ከዓ ተኸታተልቲ ግምታቶም ኣብ ኮመንት ሶም ከዓ ጻሓፉ ኩሉ ሰዓት የድብሎም ግን ፌር ናተይ ኣብ ኮመንት ጻሓፉ ድገመተ ይሽለም የድብሎም ምስ ጎላ መንእቱ ክንደይ ይፈላለይ ማት ውጽኢት ክንደይ ይኸውን ይብሎም ቀጻል የድብል ግን ዝረኸበን ዳርጋ የለን ሕጂ ረብዓይ 5 ዓመታት ከይዳ እቲ ናይ ብዝበለጸ ድማ ኣብዛ ሞዳታ ድማ ከይዓጽና ይኸለና ብዛዕባ ዘናይ ፋንታዚያ ፉትቦል ከንታይ ትብለና ብዛዕባ መብርህ ሃበና እስከ ከምኡ ኸ ክጅምሩ ብዝናትና ኣለና እንደሊክ ኦኬ ፋንታሲ ፕሪሚየር ሊግ ኣብ ናይ ፕሪሚየር ሊግ ቱ ማሕበር ኩዕሶ እግሪ ፕሪሚየር ሊግ ማለት እዚ ግጥማት ፕሪሚየር ሊግ ዝካየድ ውድድር ኮይኑ ብመልክዕ ናይ ፋንታሲ ወይ ድማ ብመልክዕ ኣብ ባዕልኻ ትሰርሓ ጋንታ ማለት እዩ ባዕልኻ ትሰርሓ ጋንታ ተቋቁማ ውድድር ዝካየድ ናይ ጌም መልክዕ ውድድር እዩ ማለት እዩ እዚ ውድድር እዚ እንታይ እንተይልና ካብ ነፍሲ ወከፍ ጋንታታት ካብ ዘን 20 ክለባት ዘለው ተጻወቲ መሪጽካ ናትካ ጋንታ ትሰርሕ ማለት እዩ እዚ ናትካ ጋንታ ትሰርሕ ክንብል ከለና ግን ባጀት ኣለካ እታ ባጀት ትዋሃበካ ናብ 100 ባጀት ትዋሃበካ ማለት እዩ እታ 100 ባጀት ናይቶም ተጻወቲ ድማ ነናይ ነፍሲ ወከፍ ተጻዋታይ ናቱ ዋጋ ኣለዎ ስለዚ ካብቶም ተጻወቲ ናትካ ተጻወቲ በተን ባጀትካ ኣብ ግምት እቲኻ እንዳሰራሕካ ማለት እዩ ባጀትካ ላዕሊ ታሕቲ እንዳገበርካ ልክዕ ነታ 100 ልዕሊያ ክትከይ ዘይትኽእል እምበር ወላ ብ50 ተጻወቲ ክገዝእ ክትብል ትኽእል ኢኻ ስለዚ ነቶም ተጻወቲ ኣብ ምስ ገዛእኻ ናትካ ክለብ ትሰርሕ ማለት ስለዚ ናትካ ክለብ ትሰርሓሉ ሕጂ ክንደይ ተጻወቲ ክገዝእ ክእል እንተይልካ ዝፍቀደልካ 15 ተጻወቲ ትገዝእ ፍቀደልካ 15 ተጻወቲ ኢኻ ትገዝእ ብክንደይ በተን 100 ዝወሃበኻ ባጀት ማለት እዩ ስለዚ ካብዚኦ 15 ተጻወቲ ድማ 11 ተጻወቲ ላይን አፕ ትሰርሕ ማለት እዩ ነታ ቀዳመ ሰንበት ማለት ነታ ቀዳመ ሰንበት 11 ሕጂ ኣብዚ ክንጥንቀቀሉ ዘለና ነገራት እንታይ ኣሎ እንተይልና እቲ ተጻዋታይ ህሩም እንተኮይኑ ኣብታ መዓልቲ ኣስኻ ክትመርጾ ትኽእል ኢኻ ግን እታ ናትካ ሪዛልት ብምንታይ ዝቁጸር እንተይልና ድማ እቲ ዝመረጽካዮ ተጻዋታይ ኣብቲ ዝገብሮ ጸወታ ዘንጸባርቆ ውጽኢት ድማ ንዓኻ ከም ነጥቢ ሕሰበልካ ማለት እዩ ስለዚ ከም ኤግዛምፕል ንጥቀስ እንተይልና ንኣብነት ን11 ተጻዋቲ ኣቢልካ ኣለኻ ከካብ ዝተፈላለየ ክለባት ካብ ሓደ ክለብ ኩሎም ክትመርጾም ትኽእል ዶ ኣይትኽእልን ኢኻ ካብ ሓንቲ ክለብ ልዕሊ 3 ተጻዋቲ ክትገዝእ ኣይትኽእልን ኢኻ ማለት እዩ ሓደ ብድሕሪ ድማ እዞም ዝመረጽካዮም 15 ተጻዋቲ
ዘመዝግብዎ ውፅኢት ኣኣብቲ ዝገብሮ ፀወታታት ሕጂ ከም ኣብነት ኢልና ንኣብነት ኣብታ 11 ተፃወቲ ንሓላው ልዳት ኣሊሰን ቤከር መሪፅካዮ ኣለካ ንበል ከም ተኸላኸላይ ሳሊባ መሪፅካዮ ኣለካ ንበል ከም ኣከፋፋላይ ሳላሕ መሪፅካዮ ኣለካ ንበል ከም መጥቃዓይ ድማ ሃላንድ መሪፅካዮ ኣለካ ንበል እዚኦም 4 ተፃወቲ ጠቂሰ ግን ኣብ 11 ናይቶም ዝመረፅኩም ተፃወቲ እንተለዉ ማለት እዩ ስለዚ ሃላንድ ሸቶን ተቆፂሩ ናይ ሸቶ ዘቁፀሮ ነጥብ ኣለዎ እዚ ነጥብኻ እንዳተደመረ ኣሲስት እንተገይሩ ነጥብ ኣለዎ ፀወታ 9 ደቂቕ እንተዛዚሙ ነጥብ ኣለዎ ብጫ እንተወሲዱ ነጥቢ ይጎድል ቀይሕ እንተወሲዱ ነጥቢ ይጎድለካ لك هم تتعاطى به ودلو مالتي أصغر እስኻ እወቶም ዝመረፅካዮም ተፃወቲ ኣብቲ ፀወታ እንታይ የድምዑ ለይልካ ስለዚ ኣብዚ እንታይ ክትጥንቀቀሉ ነገር ኣሎ እንተይልና ንኣብነት እቲ ተፃዋታይ ጋንቱ ብሓላው ልዳት መሪፅካዮ እንድሕር ደኣ ሕጂ ንኣብነት ንበል ኣሊሰን መሪፀዮ ኣለኹ ንበል ሊቨርፑል ምስ መን ኣለዋ ፀወታ ምስ ቦርንማውዝ ኣለዋ ንበል ቦርንማውዝ እንድሕር ደኣ 2-0 ስዒራቶም ኣብቲ ፀወታ እቲኣ ኣሊሰን 2 ጎላት ስለዝኣተወ ጋንቱ ድማ ስለዝተሰዓረት ነጥቢ ደይኮነ ድበካ ዝጎደለ ነጥቢ ኢኻ ትወስድ እንደገና ኔጌቲቭ ክትወስድ ትኽእል ኢኻ ማለት እዩ ስለዚ እቲ ውፅኢታትካ ብምንታይ እተኢልና እቶም ተፃወቲ ዘመዝግብዎ ውፅኢታት ተደሚሩ ንዓኻ ናይታ ሰሙን ውፅኢት ይወሃበካ ማለት እዩ እዚ ናይ ሰሙን ትመርፆ ሓንቲ ዝመረፅካያ ጋንታኸ ብኣዲኻ ክትቅፅል ትኽእል ተተባሂልካ ኣይኮነን ፀወታ ቅድሚ ምጅማሩ ቅድሚ 1 ሰዓት ቅድሚ 2 ሰዓት ስጋዕ ቅድሚ 2 ሰዓት ናይቲ ፕሪምየር ሊግ ምጅማሩ ጋንታታት ክትቀያየር ተፃወትካ ናይ ምቅያር ዕድል ኣለካ ሓንሳ ናይ ንኣብነት ሕጂ ፅባሕ መዓስ ይክጅምር ዓርቢ ኢልና ኣለና ግጥም ፕሪምየር ዓርቢ ክጅምር ተኮይኑ ስለዚ ዓርቢ ሰዓት ፕሪምየር ሊግ ዴድላين ፌብሩዋሪ 15 ኣጉስት 12 ተሪ ይላል كلمة حدا ساعات فرق عن عطنا هلا أبزل أول لخ أبلاين له أو تفكر حدي ساعات سلاز فلالة إزبل زلخ ساعات ببت لازن أما طلوا ناي ساعات فلالة كل ساعات عندك جمر باك سلازي لك ساعات فرق عن قدمتنا مجمرة صوتها مجمرو يا تعود صوتها زمرتك فيكسر تخون مخنيات خد كيرا تخلني خاب الدحريو مالتي سلازي عبد سموناوي عبد تجبرو تساعتي حنت كانت مسمرتكو عمت مودو بأخيدي ختبل تغيلي خا ناتكا يمرجاي يسبرون يمون تساعتي يسبر حنساون أبي تبلو له حجي نيشت كانت مريض كارث أنا حات تساعتي على نبلمو لو مع وواتاني الكاسني هكا مس عبا كانت أبزقات أمور صوتا كسعري الكا سلت حسب تغيرو يا خا سلازي أسي حجتي ميكانيزم كامن تايتيلنا تغايرهم توم تقاوتي لو معلتي يدمع عليو تبلو تقاوتي تتوكو ابزو نردو زلنا كن انا ناي حلم غانتا الكا تسرح يتخلني خا ناي حلم غانتا خنبكلنا دلو بمولو ما تقعتي دلو بمولو الكا كتمرطم زيت خللو مخنيات دما اتا عقم غنزبكا مالتي حجي نبل هالاند يوكرس كلتي ما تقعت خغبري ميد اكفافلتي بالمر كغبري فرنانديز غبري صلاح كغبري انتلنا ابزم 4 اب 5 تصاوتي طراي تا 100 مليون كا تا 100 زقربولكا باجت كتودا يا خاملت نزوم 15 تصاوتي كتغز استوابكا اب 5 غزيخا ططو كتبلي خاملت تم 10 ملايون كتبالي خا باجت يبلكان نتودد بقع يكون كان مالتي سلازي كتمرق كلها حساب كان داراخا حساب او له مالتي سلازي انتي توددرات بخمزي غانتا مسرحكا توددرات اب عالم بوحدو ل 10 مليون تصاوت كله خليو كمانا مات غانتا سريحه سلازي مس 10 مليون اخا تودادر بعبيو ابز انتي شلماتو انتيلنا نحنا شلمات كي تقسنا مالتي بعبيو شلمات ام مጨረሻ عمت انتي عوت انتيلنا اتعوت زرخبو كاب بريمير ليج ناي كبر شلمات አለዎ ፕላስ ገንዘብ አለዎ ገንዘባው ሽልማት አለዎ ናብ ዝመረጽ ክለቡ ድማ ናይ ሆስፒታሊቲ ናብታ ዝመረጽ ክለብ ድማ ናይ መጨረሻ ጾታ ኣብታ ተቀጽል ዓመት ናይ ዝደለያ ክለብ ናይ ሆስፒታሊቲ ናይ ቪአይፒ ቲኬት ተቢልሉ
ምስ ተጻወቱ ዝራኸብ ምስ ዝደልይዎ ተጻወቲ ዝራኸበሉ ዕድላት ይፈጥሩሉ ማለት እዩ ፕሪምየር ሊግ ስለዚ ኣባን ሕጂ ንሕና ከመይ ክንጻወት እንተይልና ኩሉ ሰብ ዝጻወት ብዓብይ ሽልማቱ ምስ ፕሪምየር ሊግ እኳ ገብሮ ተኾነ ሲነማ ሰመረ ድማ ናቱ ካብዞም ተወዳደርቲ ኣብ ናትና ካታጎሪ ኣትዩ ኣብ ሲነማ ሰመረ ኣባል ዝኾኑ ሰባት ድማ ኣብ ውልቆም ነንሕዶም ዘመዝግቦ ውፅኢት ተራዩ ሽልማት ዝወሃበሉ ኣገባብ ሰሪሕሎ ማለት እዩ ሲነማ ሰመረ ስለዚ ሎም ዓመት ውድድር ፋንታዚ ፉትቦል ሊግ ኣብ ሲነማ ሰመረ ክትጽምበሩ ትኽእሉ ወይ ትጽምበሩ ትደልዩ በዛ ትስዕብ ኮድ ናይ ሊግ ኮድ ማለት እዩ ኣብ ክንጽሕፈልኩም ኢና እታ ቁጽሪ 8 ኣይ 6 ZT ከደግመልኩም 8 ኣይ 6 ZT ናይ ዝዓመተ ስፖርት ግጥማት ኩዕሶ እግሪ ፕሪምየር ሊግ እንግሊዝ ታሊንክ ኣብ ኮመንት ክንገድፈሎም ዲና ንታ ሊንክ ሃሪሞም ይኣቱ ማለት እዩ ነታ ሊንክ ምስ ሃረምኩም ቀጥታ ኣብቲ ከእቱኹም እዮም ትደልይዎ ጋንታ መሪፅኩም ስለዚ ኣብዚ ሊስት እዚ ድማ ተኣትዉ ማለት እዩ ሕጂ ኣብቲ ሊስት ብምንታይ ላ ትፈልዮም ናይ ሲነማ ሰመረ ግሩፕ ኢላኻ ክትፈልያ ማለት እዩ ብዛዕባ እዛ ክሳይከ እዛ እንድሕር መብረት በናቶም እዚ ትሪፕል ካፒቴን ፕሌይ ኤንድ ቤንች ቦስት ፕሌይ ዱል ኣብ ግጥማት ኣብዚ ፋንታሲ ውድድራት እንታይ እዩ ኦፕሽናት እንታይ ይህበካ እዩ እቶም ዝመረጽካዮም ተጻወቲ ንኣብነት ካፒቴንን ቫይስ ካፒቴንን ክትገብረሎም ኢኻ እንታይ ማለት ሕጂ እቲ ካፒቴን ትብሎ ካፒቴን ምስ መረጽካዮ መብዛሕትኡ እዋን ክስታዩ ተራቢሑ መጸካ ማለት እዩ እቲ ዘመዝገቦ ውጽኢት ተራቢሑ መጸካ ኣብ ኖርማል ሰዓት ማለት እዩ ካልእ እቲ እንታይ ኦፕሽናት ህበና እንተይልና ንዓመት ዝቕጽል 4 ኦፕሽናት ህበና እዩ ኣብ ዝተፈላለዩ እዋን ዝዝርጋሕ ንኣብነት ቤንች ቦስት ትሪፕል ካፒቴን ድብል ኣሎ ሕጂ ኣብ ውድድር እዚ ንዓመት ወይ ሓንሳብ ድማ ክልተ ግዜ ዕድል ይህቡኻ እዮም እንታይ እዮም ድህቡኻ ተይልና ትሪፕል ካፒቴን ንኣብነት ተኮይኑ እቲ ካፒቴን ኢልካ ዝመረጽካዮ ኣብታ መዓልቲ ዘመዝገቦ ውጽኢት ብሰለስተ ራብሓልካ ማለት እዩ ተረዲኻኒ ንኣብነት ካፒቴንካ ሳላሕ መሪጽካዮ ንበል እሞ ኣብዛ ዝቕጽል ሰሙን 20 ነጥቢ ኣመዝጊብልካ እንተኮይኑ ነጥብኻ ትሪፕል ካፒቴን ተጻዊትካያ ስለ ዝነበርካ ታ ኦፕሽን መሪጽካያ ስለ ዝነበርካ ናይ ሳላሕ ውጽኢት ኣብ ክንዲ 20 ሱሳ ተይሉ ይምዝገበልካ ንኣኻ ማለት እቲ ውህሉል ዘመዝገብካዮ ዘይኮነ ብሰለስተ ዝራባሕ ናይቲ ዝመረጽካዮ ካፒቴን ተጻዋታይ ውጽኢት ብሰለስተ ራብሓልካ ማለት ትሪፕል ካፒቴን ኦኬ ትሪፕል ካፒቴን ቤንች ቡስት ንብሎ ድማ እቶም ኣብ ቤንች ዘቐመጥካዮም ተጻወቲ ነጥቦም ምስቲ ይሕሰበልካ ማለት እዩ ክንደይ ግዜ ክትጥቀመሉ እዚ መብዛሕትኡ ግዜ ባዕሎም ኦፕሽን ድቡኻ ኣብ ዝተፈላለየ እዋን ኣብ ዓመት ክልተ ግዜ ይህቡኻ ሓንሳ ኣብ ዓመት ክልተ ግዜ ኣበየናይ ሰዓት ትመጽእ ኣብ ዓመት ክልተ ግዜ ኣበየናይ ሰዓት ትመጽእ ግን ኣብ ኣሃ ትርያ ማለት እዩ ንሓን ኣብ ቀጻሊ ካብ መብርህ ክንህቦም ስለ ዝኾና ኣብ ሰሙናዊ ንሕጂ ካልእ እንታይ ኣሎ ትብሎ ዝተረፈት ኣሎ ተረፈ ሰናይ ነዚ ኩሉ ተዓዛቢ ሲነማ ሰመረ ዘበራታዕና ዘብል ደለኹም ልሙድ ኮመንት ላይክ ሰብስክራይብ እንዳገበረ ተሳትፉ ክዕዝዝ ኮመንት ብብፅሓት ድማ ከበራታዕና ሕቶታት ኣብ ዘለዎሉ ድማ ዘይበረሃሉ ነገር ዘሎ ድማ ወይ ድማ ከም ሓሳብ ክንትንትነሉ ወይ መረዳእታ ክንህበሉ ዝደልዮ ሓሳባት እንተሎ ድማ ብሕቶ መልክዕ ከቅርበልና እሞ ንሕና ድማ ብዘለና ፍልጦ ወይ ድማ ዝተፈላለየ ማሕበራዊ ገጻት ብምንባብን ብምግንጻልን ድማ ሓበሬታ ሒዝናሉ ክንመጽእ ይሕብር ማለት እዩ ኦኬ ማ ብሽመይን ብሽም ዘም ተኸታተልቲ ከኣኒ عندهم ማንታ የመስግነካ ኣብዚ መጽእ ሰሙን ከዓ ይራኸበና ሓራይ ዝኸበርኩም ተኸታተልቲ ሲነማ ሰመረ ንሎሚ ኣብ ማዕዲ ስፖርት ኣዳሊናልኩም ዝነበርና ኣብዚ ወዲና ለና ብምክትታልኩም የመስግን ኣብ ቀጻሊ ይራኸበና ሰሰናዩ